ስነ ጥበብ ሃገርና ከምቲ ዝድለ ክምዕብል ዓብዪ ኣስተዋፅኦ ዝገብር ዘሎ ሓደ ኤፍሬም ካሕሳይ ወዲ ኳዳ እዩ። ማእለያ ዘይብሉ ብቑዕ ስነ ጥበባዊ ኣብዚ ሃገር ምልእ ንኽብል ዝኸኣለ ወይ ዘኽኣለ ኤፍሬም ካሕሳይ እዩ። ከብሒ ናይ ስነ ጥበብ ኤርትራ ኣብቲ ናይ ታሪኽ ስነ ጥበብ ኤርትራ ሲ ዓብዪ ስም ዘለዎ ኣርቲስት እዩ። ዝኾነ ነገር ክገብር ተኾይኑ ብዘይ መጽናዕቲ ጭቡጥ ሓበሬታ ከይሓዘ ስራሕ ጀሚሩ ኣይፈልጥን። እታ ቤት ትምህርቲ ሓንቲ እያ። እቲ መምህር ሓደ እዩ። ፈርዮም ዘለዉ ግን ኣሽሓት እዮም። ዓርከትን ኣለኻዶ ዝባን ማዕዶ ኣብቲ ትኸዶይ መን እዩ፣ መን እዩ፣ መን እዩ ትበዓል ፈረስ ምስኡ ዝድህል። ኣብ ስነ ጥበብ ኤርትራ ዕዙዝ ኣበርክቶ ካብ ዘለዎም ስነ ጥበበኛታት ሓደ እዩ። ኣብቶም ዝነጥፈሎም ዓውድታት ስነ ጥበብ ዘለዎ ፍልጠት፣ ፍቕርን ተውህቦን ኪንዮቲ ሰብ ዝምስክረሉ፣ እቶም ዝሰርሖም ስርሓት ዓበይቲ ምስክራቱ እዮም። ካብቲ በጺሕዎ ዘሎ ዕድመ ልዕሊ 30 ዓመታት ነቲ ዘፍቅሮ ሞያ ስነ ጥበብ ዝወፈየን ዛጊት እውን ከይደኸመ ፍሉይ ስራሕ ናብ ተዓዘብቲ ከቕርብ ወርትግ ኣብ መጽናዕትን ጻዕርን ዝርከብ እዩ። ስነ ጥበብ መዓልታዊ ሓድሽ ሓሳባትን ፈጠራን ከተምጽእ ዝድርኽ ዓውዲ ብምዃኑ ኸኣ ኣብዚ ዓውዲ ሓድሽን ፍሉይን ኩርናዕ ክፈጥር ይጽዕር። ብኡ ኣቢሉ ኸኣ ክደርስ፣ ተምሃሮ ክምህር፣ ኮታ ሞይኡ ናብ ዝለዓለ ጫፍ ከብጽሕ ይጽዕር። ኣብ ድራማ ብምውሳእ፣ ድርሰትን ዳይረክተርነትን፣ ኣብ ሙዚቃ ብግጥምን ሕደማን፣ ኣብ ህየሳን ስነ ጥበባዊ ምርምርን ታሪኽ ህይወታዊ ጽሑፍን መሪሕ ተራን ድሙቕ ኣሰርን ዘለዎም ፍርያት ኣበርኪቱን ዘበርክት ዘሎን እዩ። ስነ ጥበበኛ ኤፍሬም ካሕሳይ ወዲ ኳዳ። ሽምድልድል ኣታ ሽምድልድል ኣድግን ዝብልን ብሓንሳ ዘሕድር ሽምድልድል ኣታ ሽምድልድል ጸባ ባዕላይ ኣንታ ዘይምድል ጸባ ባዕላይ ኣንታ ዘይምድል ሽምድልድል ደግያት ዓጺዳ እንክቁጣዕ ዘውፅእ መንጉዳ ሰበይትኻ ብሩለ ክሳዳ ንጽላተ ሙሴ በኽሪ ወዳ ሰበይትኻ ዛጊት ዘይምላዳ ንጉስ እያ ትወልዳ። እቶም ንሞይኦም ብልቢ ዘፍቅሩ ሰባት ነቲ ዝተዋፈሩሉ ሞያ ዝህብዎ ግዜን ጸዓትን ቀሊል ብዘይምዃኑ ኣብ ገለ እዋን ካብቲ ንቡር ሰብ ክገብሮ ዝኽእል ዝወጹ ዝመስሎም ብዙሓት እዮም። ወዲ ኳዳ ነቲ ካብ ንእስነቱ ዝሓደሮ ፍቕሪ ስነ ጥበብ ኣብ ካልኣይ ደረጃ ትምህርቲ እንከሎ እዩ ኣሃዱ ኢሉ ፈሊምዎ። ኣብቲ ዝመሃረሉ ዝነበረ ቤት ትምህርቲ ምስ መዛንኡ ኮይኑ ብምውሳእ ንሙያ ስነ ጥበብ ጀሚርዎ። ክልተ ጣዕሳ ናይ ኢሳቕ ኣብርሃም ከምኡውን ነውራም ማህፀን ብሚካኤል ሃብተ ኣብ ዝተደርሳ ከም ተዋስኣይ ኮይኑ ናብ ተዓዘብቲ ቀሪቡ። ቅድሚ ናጽነት ባዕሉ ዝደረሳ ድራማ ንምቕራብ ኣብ ልምምድ እንከሎ እዩ ኸኣ ናጽነት ኤርትራ ተበሲሩ። መጀመርያ ቅድሚ ናጽነት ኣብ ፕሮቫ ከላ ናጽነት ኣርኪቡ ማለት እዩ። እንታይ እያ ትብል? ይፈደዮ ለኩሉ በከመ ምግባር እያ ትብል። ሽዱሽተ ሰረቕቲ እንድዮም ከከም ግብሮም ይፈደዮም እንዳበለ ከሎ እቲ ቀሺ ተታሒዞም ሲ ምስ ኣቕረብናያ ሕጂ ሽዑ ወሳኝ ነይሩ። በቃ ከምዚ ዋላ እቶም ዝረኣይዋ እዚ ሸውዓተ ርእስቲ ክኾነካ ክእል ነይሩ። ንምንታይ ከምዚ ሓፂር ዝኾነ ርእስቲ ይፅቡቕ መጀመርያና ስለ ዝነበረ ማለት እዩ። ድሕሪኡ ናጽነት ኣርኪቡ ኣብ ናጽነት ሽዑ ገረብ ብሓኽላ ትብል ዕዮ ኣቕሪበ ማለት እዩ። ዳንኤል ገብሩ ኣልይዋ እታ ድርሰት ናተይ እያ ማለት እዩ። ሁማዬ፣ ሁማዬ፣ ሁማዬ ላል፣ ዓይኒ ደንጊ ሃየ ተላይ ተላይ፣ ነንቀጥቅጣ ኩላ ምድረ ሰማይ፣ ከተንደቕድቕ ብላዕላይ ብታሕታይ፣ ሰበይትና ትኹን ሰይቲ ሰብኣይ፣ ዘይወለደት ክቡና ተላይ፣ ሁማዬ፣ ሁማዬ፣ ሁማዬ ላል። ሞያ ስነ ጥበብ እናሻዕ ፍቕሩ ኣብ ውሽጡ እናኣተወን ልቡ እናሰለበን ምስ ከደ ኸኣ፣ ስነ ጥበበኛ ወዲ ኳዳ ዝያዳ ናብ ባሕሪ ጥበብ እናጠሓለ እዩ ኸይዱ። ምስቶም ኣብ ሜዳ ዝፈረዩ ስነ ጥበበኛታት ብምዃን ድማ ካብ 1992 ጀሚሩ ነቲ ዘፍቅሮ ሞያ ስነ ጥበብ ዝያዳ ክሰርሓሉ፣ ትምህርቲ ክቐስም፣ ኮታ ኩሉ ሃሙን ቀልቡን ናብ ዝሰለቦ ሞያ ኣቕኒዑ። ወዲ ኳዳ ኣነ ዳርጋ ካብ 1992፣ 93 ኣቢለ ፈልጦ። ንሕና መጀመርያ ካብ ሜዳ ምስ ኣተና ካብቶም ናይ ሽዑ ዝነበሩ መንእሰያት ናይ ስነ ጥበብ ስራሕ ተወዲቦም ዝሰርሑ ዝነበሩ ኣብ ቅድሚ ምእታውና ንሕና ማለት እዩ፣ ሓደ ካብኣቶም እዩ። ወዲ ኳዳ ሽዑኡ ከም ተዋሳኣይን ከም ኣብ ገለገለ ከዓ ሓፀርቲ ሓፀርቲ ስራሓት ዝቕርብ ዝነበረ እዩ ነይሩ። ድሓር ቅልጡፍ ዝኾነ ለውጢ ምፅኡ ኣብቲ ስራሕ እውን ፅቡቕ ምዕባለ ኣርእዩ። ወዲ ኻዳ ዳርጋ ካብ 1994 ኣትሒዝና ኢና ኣብቲ ንጥፈታት ናይ ስነ ጥበብ። መንእሰያት ኮይኖም ንሳቶም ኣብ ስነ ጥበብ ነጥፉ ነይሮም። ንሕና ከዓ ኣብ ስነ ጥበብ ብፍላይ ኣብ ድራማ ንነጥፍ ስለ ዝነበርና ኣብዚ ብሓንሳእ ኮይና ነዊሕ ግዜ ኢና ሰሪሕና። ሕጂ ኤፍሬም ናይ ብሓቂ ንጡፍ ድሌት ዘለዎ ብስነ ጥበብ እዩ። ከም ሰብ ተውህቦ ኣለዎ፣ ጽሑፍ ዳይረክት ዝገብር፣ ይምህር፣ ብዙሕ ነገር እዩ ተኸትሎ። ብፍላይ ነይሩ ናብኡ ከም ዳይረክት ሓንቲ ነይራ ድራማ ሆርሞን ገለ ንብላ ድራማ ነይራ ዝሰርሓና። ኣነ ተዋሳኢ ኮይነ ሰሪሐ፣ እሱ ከም ዳይረክተር ኮይኑ ሰሪሑ ነይሩ። ሰሪሑ ንዓይ ኣስሪሐኒ። ብጣዕሚ እዩ ዝግደስ። ነቲ ድልዮ ዘሎ ገጸ ባህሪ ከየምጻኻዮ ኣይገድፈካን እዩ። ብጣዕሚ እዩ እንታይ ኢኻ ትበድግስ ደጋጊሙ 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 ንዓ ከም ተምጻኢ ትገብር። ኤፍሬም ካሕሳይ ኳዳ ዳርጋ ድሕሪ ናጽነት ማለት እዩ፣ ካብ 94 ኣትሒዝና ኢና ንፋለጥ። ምኽንያቱ መጀመርታ መፋለጢና ትምህርቲ ነይሩ። ዶክተር ጄን ተባህለት ካብ ዓዲ እንግሊዝ ዝመጸት መምህር ነይራ። ኣብኡ ብሓንሳብ ተማሂርና ማለት እዩ። ኣብኡ እየ ዝፈልጦ ንወዲ ኳዳ። ኣጋጣሚ እውን ብቲም ንሰርሕ ስለ ዝነበርና ኣብ ሓደ ቲም ነይርና ማለት እዩ። ወዲ ኳዳ ንጡፍ እዩ። ዳርጋ ኤፍሬም ካሕሳይሲ ንጥበብ ኢሉ ዝተፈጥረ ሰብ እየ ጥራሕ ዝብሎ ኣነ። ምኽንያቱ ኣይሕለልን እዩ፣ ይጎይ እዩ። ንጥበብሲ ይጎዮ እዩ፣ ኣይደኽመሉን እዩ። ኩሉ ኢኻ ዝፍትኖ። ዘበናዊ የምጽእ፣ ባህላዊ የምጽእ፣ ይወፍር፣ ይጽዕር፣ መጽናዕትታት ይገብር። ንወዲ ኳዳ መቸም ምስ ወዲ ኳዳ ዝሰርሐ ሰብሲ ዕዉት ኮይኑ እዩ ዝወጽእ። ንሕና ሕጂ ተዋሳእቲ ናይ ሜዳ ነርና፣ ምስኦም ተሓዊስና ንሰርሕ ነርና። ኣዝዩ እዩ ዘኽብረካ፣ ኣዝዩ ኢኻ ዘንፍዓካ። ደምሲኹም። ደሓን ኢና ግርም። ደሓን ዲኹም ደኣ? ኣይሰማዕክዮምን ዲኺ ክብልዎ ዝጸንሑ? መን እዮም? ክብልዎ ዝጸንሑ እዞም ዓዋሉ ኣይሰማዕክዮምን? ኣይሰማዕክዎምን። እንታይ እዮም ኢሎም? እንተ ዘይሰሚዕክዮምስ ዋላ። ኣባ ጨጎራ። ድሕሪ ናጽነት፣ ድራማ ናብ ዝለዓለ መሳልል ዘደየባ ሓያሎ ማሕበራት ቲያትር ዓምቢበን። ስነ ጥበበኛ ኤፍሬም ካሕሳይ ወዲ ኳዳ ነቲ ኣብ ውሽጡ ከም ነበልባል ዘቃጽሎ ዝነበረ ፍቕሪ ስነ ጥበብ ብዝለዓለ ዝቐጸለሉ ባይታ ኮነሉ። ነቲ ብምውሳእ ዝፈለሞ ቲያትር ኤፍሬም ወዲ ኳዳ ብድርሰትን ምእላይ ተዋስኦን ደርዖ። ጎኒ ጎኒ ናይ ዩኒቨርሲቲ ኣስመራ ትምህርቱ ናይ መድረኽ ድራማታት መጋርያን ገረብ ብሓኽላን ዝብላ ደሪሱ ናብ ተዓዘብቲ ኣቕሪቡ። ገረብ ብሓኽላ ምስ ሰራሕኩ ናይ ሳምሶን ኪሮስ ሽንፍላ ትብል ዕዮ ዳይረክት ገይረ ኣልየያ ማለት እዩ። ድሕሪኡ ናተይ መጋርያ ድብል ስታይ ሰሪሐ፣ ድርሰት ባዕለይ ኣልየ ባዕለይ ዝጸሓፍክዋ ማለት እዩ። ድሕሪኡ ልምዓታዊ ቲያትር ስልጠና ወሲድና ኣብ 1995፣ ማለትሲ ንዕኡ ነቲ ስልጠና ምስ ወሰድናዮ እውን ዳርጋ 34 ሰባት ንኸውን ናብ 32 ርሑቕ ገጠራት ደቕንዐ ዕዮታት ሒዝና ናብቲ ህዝቢ ከይድካ፣ ቴሌቪዥን ደይብሉ፣ ጋዜጣ ክንብብ ደይክእል ህዝቢ ናብኡ ከይድካ ከመይ ጌርካ ብደይ ማይክሮፎን ክትዋሳእ ትኽእል፣ ኣብ ማእኸሎም ኣቲኻ ፍልይ ዝበለ ናይ ኣወሳስኣ ነገራት ዘለዎ እዩ። ኣብኡ ከይድና ክልተ ሳዕ 96፣ ናብ 95፣ 96፣ 97 እውን ነቲ ዑደት ካልኣይ ግዜ ደጊምና ኣብ ከምዚ ይነጥፍ ነይረ። ኣንታ ሳዋ ኣቲኻ ክንዲ ዝለውጢ ሕቑኡ ቀኒዑ ዕጥቂ ጸቢቑ ተኩሱ ዘይስዕብ ፈትሉ ዝወጥቕ ሰብኣይ ኮይኑ። ምስ ኤፍሬም ዳርጋ መጓዓዝቲ ኢና፣ ናይ ህይወት መካየድቲ ክንብል ንኽእል ኢና። ኣብ ሓደ ከባቢ ተወሊድና ዓቢና፣ ኣብ ሓደ ከባቢ ተማሂርና፣ ብሓንሳብ ነዊሕ ተጓዒዝና። ብደቂቕ ካብቶም ዝፈልጥዎ ሰባት እየ ኢለ እንተተዛረብኩ እውን ምግናን ኣይከውንን እዩ። ኤፍሬም ማማይ ተመነይ ብሓደ ኢና። ክሳብ እዛ ዕለት እዚኣ እውን ብዙሕ ኣይተፈላለናን። ንስነ ጥበባዊ ጉዕዞኡ እውን ሓደ ብሓደ ካብቶም ብነዊሕ ዓመታት ዝተኸታተልኩዎ ብቐረባ ኸኣ ዝሪኦ ዝነበርኩ እዩ። ስነ ጥበበኛ ኤፍሬም ምናልባት እቲ ተውህቦ ምስኡ እዩ ዓብዩ፣ ኣብ ተውህቦኡ እዩ ዝነብር፣ ንፈጠራኡ እዩ ዘዕብይ። ፍሉይ ነገር ዝድህስስ ሰብ ምዃኑ ካብ ቅድም ንፈልጥ። ዝያዳ ኣብ ምውሳእ፣ ኣብ ግጥምታቱ ይኹን ናይ መድረኽ ምቕያር ይኹን ናይ ፊልም ዕዮታትና ሓደ ደረጃ ሓፍ ናይ ምባል ይኹን ብመጽናዕቲ ዝተደረኸ ስርሑ፣ ኣብ ህዝቢ ንምዕባይ ጥራሕ ዘይኮነ፣ ከም ስነ ጥበበኛ ብክብርታት ናይ ስነ ጥበብ ተመሪሑ ክሳብ እዛ ሰዓት እዚኣ ዝጓዓዝ ዘሎ ስነ ጥበበኛ እዩ። ስነ ጥበበኛ ኤፍሬም ካሕሳይ ወዲ ኳዳ ኣብ ሻድሻይ ዙርያ ሃገራዊ ኣገልግሎት ናብ ሳዋ ቅድሚ ምኻዱ፣ ወዲ ሰጊድ እትብል ራይሞክ ዝተሰለመት ናይ መድረኽ ድራማ ናብ ተዓዘብቲ ኣቕሪቡ እዩ። ብዘይካዚ፣ ብእንግሊዛዊት ጄን ዝእለ ዝነበረ ናይ ልምዓት ቲያትር ምስ ብዙሓት ብጾቱ ብምዃን ኣብ 34 ዓድታትን ርሑቕ ገጠራትን ጥበባዊ ስርሑ ኣቕሪቡ። ኣብ 96 ሓንቲ ስራሕ ሰሪሕና፣ ወዲ ሰጊድ ትብል፣ ያታዊ መበቆል ዘለዎ እዩ። እዚኣ ንዓ ሰሪሐያ ካብዚ ንክስታይ እየ ከይደ፣ ሻድሻይ ዙር እየ ወሪደ ናብ ሳዋ ማለት እዩ። ትንሕዋተይ። ንድሕሪት ምልስ ተቢለካ፣ ኣብ ኣስመራ ሓፈሻዊ ተምሃሮ ዝነበርናሉ ዝነበሮ ናይ ግጥሚ ብቕዓት፣ ናይ ምውሳእ ክእለት ጥራሕ ዘይኮነ፣ ድሕሪኡ እውን ኣብ መጀመርያ ናጽነት ምስ ማሕበር ቲያትር ስምረት ኮይኑ፣ ከም ኣዳላዊ ወይ ድማ ኣብቲ እዋን እቲ ንዳይሬክተር ንህቦ ዝነበርና ስም፣ ከም ዳይሬክተር ኮይኑ፣ መጀመርያ ንሽንፍላ ኣሊዋ ብሳምሶም ኪሮስ ተደሪሳ ነይራ። ብድሕሪኡ መጋርያ ሰሪሑ፣ ንባዕሉ ገረብ ብሓኽላ ሰሪሑ። እዚ ኣደናቒ ስራሕ ኣብ 95 ከኣ ነዚ ልምዓታዊ ወይ ድማ እዚ ኮሚኒቲ ድራማ ንብሎ ንመርዓን መሬትን ዝብላ ኣብ ዝለዓለ ደረጃ ዘብጽሐ እዩ። ናይ ኤፍሬም ፍሉይ ዝገብሮ ዝነበረ ኣብቲ እዋን እቲ ድማ ሓደ ካብቶም ዳህሰስቲ እዩ ዘብለና። ብጽንዓት ከኣ፣ ንናቱ ፍርያት ጥራሕ ዘይኮነ ንስነ ጥበባዊ ክብሪ ልዑል ሚዛን ዝህቦ ዝነበረ ዘብሎን ነገራት እዩ ነይሩ። ሓደ እቲ ረቡዕ ረቡዕ ኣብ ምስትምቓር ናይ ስነ ጥበብ ምህያስ እንብሎ፣ ኣብ መድረኽ ምስ ቀረበ ተዋስኦ ብድሕሪኡ ዝነበረ ናይ ኢሂን ምሂን ባይታ ዝፈጠረ እዩ። ሃገራዊ ግቡኡ ንምፍጻም ናብ ሳዋ ምስ ወረደ፣ ኣብ ስነ ጥበብ ካብ ምስታፍ እውን ኣይቦኸረን። ኣላይ መድረኽ ኮይኑ እዩ ንደቂ ዙርያኡ ተላልይዎም። ኣይጸንሐን እውን፣ ኣብ መመረቕታ ሻድሻይ ዙርያ ንዝቐረበት ድራማ ደሪሱን ኣልዩን። ኣብኡ እንታይ እዩ ኣጋጣሙ፣ ምምራሕ መደብ እፈቱ ነይረ። እቲ ምምራሕ መደብ ከኣ ደስ ዝብለኒ ነይሩ። ኣብቲ ናይ 96 ዙር ናህና ምስ ረኣዩ፣ "ንስኻ ተኾንካ ሓይሽ መራሕ መደብ" ኢሎምኒ። ኣነ እውን ኣይጸላእኩዋን። ሰብ ፈትይዎ ሽዑ፣ ብዙሕ ሰብ ፈትይዎ። ድራማ እውን ኣቕሪበ ነይረ፣ መዕጸዊ ማለት እዩ። ኣብ መዛዘሚ። ኣብ መዛዘሚ ኣቕሪብና ነይርና። ሕጂ፣ ጽቡቕ ተፈታውነት ኣጥርዩ እቲ ዕዮታት ማለት እዩ። ተዘካሪ ነይሩ እቲ ምረቓ ናይ ሻድሻይ ዙርያ ማለት እዩ። ንንኣሽቱ ተባሂላ ዝተፈጥረት ማይጨሎት እንድያ። ምንጋር ኣይተድልያን እያ፣ በይኑ ከይዱ እዩ ዝሕጸብ። ወዮ እኳ ደኣኒ ዕድሜኺ ዘይፈቕደልኪ ኮይኑ እምበር፣ ምስኡ እኳ ከይድኪ ምተሓጸብኪ። ሃገራዊ ኣገልግሎቱ ዛዚሙ ስለ ዝነበረ፣ ድሕሪ መመረቕትኡ ብቐጥታ ናብቲ ኣቐዲሙ ዝጀመሮ ዕዮ ስነ ጥበብ እዩ ተመሊሱ። ይኹን እምበር፣ ድሕሪ 9 ወርሒ ወራር ወያነ ኣርከበ። ከም ኩሉ ዜጋ ናብ መሳርዕ ሓይልታት ምክልኻል ኤርትራ ከቲቱ። ኣብ ኮር 491 ተመዲቡ። ኣብ ምኽባር ልኡላውነት ከቲቱ እንከሎ ድማ፣ እቲ ወትሩ ዝሓልሞ ዝነበረ ትምህርቲ ናይ ምቕጻል ዕድል ረኸበ። 97 ተጣይሰ ምስ መጻኹ ናይ ታዕሊም ጥራይ እዩ ነይርኒ። ቅድሚኡ ኣገልጊለ ስለ ዝነበርኩ። መምህር ኮይነ ኣብ ኣስመራ ሓፈሻዊ ንሓደ ዓመት ቁጽሪ ምሂረ ነይረ ማለት እዩ። ድሕሪኡ እታ ታዕሊም እያ ተሪፋትኒ ነይራ። ተዓሊመ ምስ መጻኹ ኣብ ስሩዕ ንጥፈታት ናይ ድራማ ኣትየ ማለት እዩ። እዛ ዝበልኩኻ ናይ ልምዓታዊ ቲያትር ካልኣይ ዑደት እውን ሽዑ ምስ መጻኹ ኢና ካልኣይ ግዜ ኬድና ማለት እዩ። ሕጂ ኣብ ሳዋ ከለኹ ግን ንውድድር ቀሪባ ነይራ ወዲ ሰጊድ። እቲ ውድድር ሓሊፉ፣ ኣነ መን ከም ዝሰዓረት እውን ኣይፈልጥን እየ። ኣጋጣሚ ሬድዮ ሒዘ ነይረ። ከምዚ ኢላ ወዲ ሰጊድ ትብል ተዓዊታ ድብል ምስ ሰማዕኩ፣ ምሻሎ ኣብ ሳዋ ኮንካ ከምኡ ክትሰምዕ ከለኻ ከዓ ደስ ይብለካ ማለት እዩ። መጀመርያ እቲ ክተት ምስ ኮነ ብኣስመራ ዩኒቨርሲቲ ደረጃ ንዓሰብ ኢና በፂሕና፣ ኣነ ንዓሰብ ኬድና ማለት እዩ። ኣብ 19 ክፍለ ሰራዊት ነይረ ማለት እዩ። ድሕሪኡ እዚ ናይ ትምህርቲ ዕድል ስለ ዝመፀኒ፣ መንግስቲ ድማ ሰናይ ኢሉ ስለ ዝተቐበሎ ነቲ ዕድል ኣሳሊጡለይ ንዓዲ እንግሊዝ ንማስተርስ ንቲያትር ስታዲስ ከይደ ማለት እዩ። ኣንታ ፍሩይ ዓይኑ ኮኾብ ናይ ወጋሕታ፣ ኣብ ባሕሪ ውረድ ነሸ መላእኽ ጨጓር ዳንጋ፣ ቁምጣ ለቢሱ ጫፍቲ እምባ፣ ኣንበሳ ኣሲሩሉ ጨጓር ዳንጋ፣ ቁምጣ ለቢሱ ጫፍቲ እምባ፣ ኣንበሳ ኣሲሩሉ። እቲ ኣነ ስፔሻላይዝ ዝገብሮ ዘለኹ ናይ ዳይሬክቲንግ ደሳይ ነይርኒ። ምኽንያቱ እቲ ናይ ራይቲንግ ቁሩብ ምስ ውህብቶ ናይ ሓደ ሰብ ዝተሓሓዝ እዩ ድብል እዩ። ዋላ እኳ ናይ ካልኦት ሰባት ብሉፅ ስራሕ ርኢኻ ብሉፅ ስራሕ ንክትሰርሕ ሓጋዚ እንተኾነ፣ እታ ውህብቶ ትብል ነገር ግን ክትህልወካ ኣለዋ ማለት እዩ። ሕጂ እቲ ድርሰት ከም ካልኣይ፣ ከም ማይነር ኮርስ ናተይ ወሲደ፣ እቲ ሜጀር ናተይ ግን ብዳይሬክቲንግ ክኸይድ ከም ዘለዎ ገይረ። ከምቲ ዝበልካዮ ትምህርቲ እንታይ ጽልዋ ክህልዎ ክእል ኣብ ስራሕካ ድብል እንድዩ። ኩሉ ግዜ ዝዛረባ ኣላ፣ ትምህርቲ መጽረቢ፣ ርሳስ ድማ ተውህቦ እያ። ስለዚ እታ ተውህቦኻ ርሳስ እንድሕር ኮይና፣ ጽሒፍካላ ክትጎድም እያ። ስለዚ ተውህቦ ናትካ ጎዳማይ ክኸውን ይኽእል እዩ። መጽረብ ተሊሃካ ወይ ትምህርቲ ተሊካ ግን ኦልወይስ እንዳ ኣብላሕካዮ ስለ ትኸይድ፣ ትስሕሎ ስለ ዘለኻ ንናትካ ተውህቦ፣ እተምጽኦ ስራሓት ድማ ብኡ መጠን ፍልይ ዝበለን ዝለዓለን ክኸውን ይኽእል። እዚ ዘጠራጥር ነገር ኣይኮነን። ትምህርትን ተውህቦን ክልቲኦም ተሳንዮም እዮም ዝኸዱ። ገለ ገለ እንታይ ክትሰምዕ ትኽእል፣ ከምዚ ናይ ቪርጂን በርዝ ወይ ኩሉ ነገር ተማሂረ ኣይፈልጥን እየ ይብል። ተማሂረስ ፈጺመ ኣይፈልጥን እየ። ዋላ ክብል ከሎ እውን ብሓበን እየ ከምኡ ድብል። እገርመኒ ሕጂ ኣብ ገሊኡ ኢንተርቪዋት ከምኡ ክሰምዕ ከለኹ። ብሓበን ደይኮንካ ከምኡ ትብል ዘለካ ስኒ፣ ዋእ፣ ኣነስ ኣይተማሃርኩን። ትምህርቲ ተትረክብ ነይረሲ ክንደየናይ ጽቡቕ ነይሩ ድብል ኣተሓሳስባ እውን ክትሕዝ እዩ ዘለካ። ትምህርትስ ክሳዕ ክንደይ ጠቓማይ እዩ። ብሉጽ ስርሓት ናይ ካልኦት ሰባት ክትፈልጥን እቲ ክልሰ ሓሳባዊ መዳያትን ግብራዊ ሸነኻቱን ናይቲ ዕዮታት ክትፈልጦ እንድሕር ዘይክኢልካሲ፣ ጽባሕ ንግሆ እውን ኣድማዒ ክትኾን ኣይትኽእልን ኢኻ። ስለዚ እታ ቪርጂን በርዝ ኩሉ ነገር ካብ ርእሰይ እየ ትብል ኣተሓሳስባ። ሓደ ጸሓፋይ ሕጂ ከምኡ ክብል ይኽእል እዩ፣ ኩሉ ነገር ካብ ርእሰይ እየ ክብል ይኽእል እዩ። ሓደ ዳይረክተር እውን ከምኡ ክብል ይኽእል እዩ። ዋእ፣ እንድሕር ከምኡ ኮይኑ፣ ድሓር ነቲ ደልዕሎ ሓሳባት፣ ምሻሎ፣ ስፉል ዝኾነ ፍልጠት ከም ዘለዎ ከጋልጾ ስለ ዝኽእል፣ ወይ እታ ሳቹሬሽን ፖይንት ኢልና ንዛረበላ፣ ኣብ ጥስጣሰ ማለትሲ፣ ብዛዕባ እቲ ሓሳባት ኣልዒልዎ ዘሎ እኹል ኣፍልጦ የብሉን ማለት እዩ። ስለዚ ኩሉ ነገር ካብ ባዕለይ እየ ዝበሃል ነገር የለን። ኣእምሮና ምምጋብ ኣድልየ እዩ ማለት እዩ። ውሕሉል ዝኾነ ስራሕ ክትሰርሕ ተኾንካ፣ ኣብ ዓለምና ውሕሉል ስራሓት ተሰርሐ፣ ግድን ኢኻ ክትሪኦ። እንታይ እቲ ወሓለ ደብሎ ነቲ ስራሕ ዋ ደሃዮ ክትገብር ኣገዳሲ ኮይኑ ይስምዓኒ ማለት እዩ። ሙዚቃዊ ድራማ ጋዕዋ። ናይ ዓዲ እንግሊዝ ትምህርቱ ዛዚሙ ምስ ተመልሰ፣ ወዲ ኳዳ ነቲ ዝቐሰሞ ሞያ ናብ ግብሪ ከውዕሎ ግዜ ኣይወሰደን። ንዝጸንሖ ብቕዓት ብስነ ፍልጠት ብምስናይ፣ ኣብ ስነ ጥበብ ሃገርና ዘይርስዑን ዘይሃሱን ፍርያት ኣበርኪቱ። ወዲ ኳዳ ሓደ ሓደ ግዜስ ንኸምዚኦም ዝኣመሰሉ ብስነ ፍልጠት ወይ ብስነ ጥበብ ዝዘቕበቡ ሰባትሲ መግለጺ እውን ትስእነሎም። ምኽንያቱ ብሓጺሩ እቲ ዝዓበየ ስርሑ እዩ ዘዛረብ ናይ ወዲ ኳዳ። ወዲ ኳዳ ብሓደ ወይ ክልተ ሰሪሑ ፍለጡለይ ፍለጡለይ እንዳበለ ኣወዓዊዑ ዘይኮነ ነዚ ስነ ጥበብ ኣትይዎ፣ ናይ ብሓቂ ስነ ጥበባዊ እዩ። ምሽ ኣለካ ስነ ጥበባዊስ ደረጃታት እንተዝፍለዮ፣ እቲ ስነ ጥበባዊ ዝበሃል ካብቶም ነቲ ስነ ጥበብ ዝበሃል ዝወነኑ ሰብ እዩ። ብኸመይ እንተልካኒ፣ ብመስርዕ ዝሓለወ፣ ብደረጃ ብደረጃ፣ ብትምህርቲ በል፣ ብተመኩሮ በል፣ ብኹሉ እዩ ነቲ ስነ ጥበብ ዓትዒቱ ሒዝዎ። ብኸምዚ እየ ኸዓ ኣነ ኸዓ እቲ ኣብ ኣልያ ይኹን ኣብቲ ዝጽሕፎ ዘዳልዎ ይኹን፣ ናይ ብሓቂ እቲ ዕሙቕ ዝበለ ወይ ኣዝዩ ዕቑር ዓብዪ ተመክሮ ከም ዘለዎ ትፈልጦ ኣብቲ ናቱ ኣሰራርሓ። ወዲ ኸዳ ምስክሩ ስነ ጥበበኛ ጥራይ ዘይኮነ፣ ሙሉእ ህዝቢ ኤርትራ ምስክሩ እዩ። ብዓቢኡ እቲ ስርሑ፣ እቲ ሞይኡ ምስክሩ እዩ። ምኽንያቱ ኣብቶም ላዕሊ ደረጃ ቀዳማይ ትሰርዖ ነዚ ስራሕ ኣዝዩ ድልሕጸጸሉ፣ ድማወተሉ፣ በቃ ሰለም ከየበለ ነዚ ስነ ጥበብ ከማዕብል፣ ክሰርሕ፣ ክምህር ሓኾት ድብል፣ ክሳብ ሕጂ ሰለም ደየበለ፣ ደኺመ ደይብል ንፉዕ ኤፍሬም ካሕሳይ ወዲ ኸዳ ክብሎ እኽእል። ምኽንያቱ ካብቲ መጀመርያ ዋላ ካብቲ 88 ገለ ኣብቲ መድረኽ ናይ ቤት ትምህርትታት ከለና ኣጸቢቐ እሰምዖ፣ እቲ ዕላሉ ገለ መለ በበይንና ዋላ ንኹን እምበር ንሰምዖ። ካብኡ ኣትሒዙ መጺኡ፣ ብፍላይ ከኣ ድሕሪ ናጽነት ክንራኸብ ከለና ከኣ ማሕበራት ቆይምና፣ ነቲ ማሕበሩ ከመይ ይገብር፣ ነቲ ማሕበርና ከመይ ይገብር፣ ኣብዚ ኣስፋሕፊሕዎ ዝነበረ እቲ መድረኻት ሽዑ ድማወተሉን ድውፈየሉ ዝነበረን እዚ ኢልካ ክትገልጾ ኣይትኽእልን ኢኻ። ካብኡ ተበጊሱ ከኣ እቲ መድረኻት ሓሊፍና ሓሊፍና ከኣ ኣብዚ ናይ ፊልምታት ከኣ መጺና። ኣብዚ እውን እቲ ዝለዓለ ብዝያዳ ከኣ ልዕሊ ኩሉ ነዚ ሃገራዊ በዓላትና፣ ነፍሲ ወከፍ ሃገራዊ በዓል መስርዕ ከይበተኸ ስጋዕ ሕጂ ዝተወፈየሉ፣ ዝደኸመሉ፣ ዝሰርሓሉ፣ ዘማዕረጎ ነቲ በዓላትና ንኹሉ ነገር ዝገበረ ኤፍሬም ካሕሳይ ወዲ ኳዳ እዩ። ንወዲ ኳዳ ኣነ የድንቖ ጥራይ ኣይኮንኩን፣ ብልቢ እየ ዝሕበነሉ። በቃ ሕበን እየ ኣነ ብዛዕባ ወዲ ኳዳ። ወዲ ኳዳ ዝያዳ ኣነ ኣቓልቦ ክገብር ኢለ ዝፈተንኩ፣ መንግስቲ ኤርትራ ገለ ኣብዚ ስነ ጥበብ ገለ ኣበርክቶ ዘለዎም፣ ገለ ኣንፈት ዘለዎም፣ ዝያዳ ብሜዳ ዝመጹ ተጋደልቲ ንዓዲ እንግሊዝ ዝሰድድ ነይሩ። ሕጂ ሓደ ካብቶም ከምኡ ድልየት ዝነበሮም ኣነ ነይረ። ካብዚ ሓድሽ ወለዶ ክሕወስ ክኽእል ኣለዎ። ምኽንያቱ ቀጻልነትና ክዓቢ፣ ኣብ ኣርት ንሕና ኣብ ሜዳ ጽቡቕ ኢና ኸድና። ምኽንያቱ መወከሲ ሱሳታት ስለ ዝነበረና፣ ዓበይቲ ጉጅለታት ስለ ዝነበራ። ሕጂ ነዚ ናህና መቐጸልታ ክህሉ እንድሕር ኮይኖም፣ ከም በዓል ወዲ ኳዳ ክድህሰሱ ነይርዎም። ከመይ ዝዓይነቱ ሓደ በሊሕ ሰብ እዩ ንወዲ ኳዳ ክመርጽ ክኢሉ? ኣነ ይግረም እየ። ወዲ ኳዳ ተመሪጹስ ዓዲ እንግሊዝ ከይዱ ኣሎ ምስ በሉኒ፣ ኣነ ካብቲ ወለዶ፣ ካብቲ ሓድሽ ወለዶ ምትካእ፣ ምትግባሩ ጥራይ እየ ኣነ ተሓጒሰ ነይረ እምበር፣ ንወዲ ኳዳ ክሳብ ክንድኡ ኣይኮንኩን ዝፈልጦ። ደሓር ግን ኣብ ዝተፈላለየ መደባት ናይ በዓላት ገለ ትሕዝቶታት ናይ ወዲ ኳዳ ፊልምታት እውን ክርኢ ጀሚረ። ኣብ ዳይሬክቲንግ እውን ሰናፍ ዘይኮነ ሓደ ዓቢ ኣበርክቶ ዘለዎ ሰብ ምዃኑ። ኣብ መወዳእታ፣ እቲ ኣብ መወዳእታ ጥርዚ ዝበጽሓሉ፣ ነቲ ንኔው ምልኣኽ ምምራጽ ሰብ ጥራይ ዘይኮነ፣ ክንዲ ምንታይ ብቕዓት ከም ዘለዎ ወዲ ኳዳ ብግብሪ ዘርኣየ ቁጽሪ ሓደ እየ ዝብሎ ኣነ። ኳዳ ማለት ብዙሕ ሰብ ዝቐየረ፣ ብዙሕ ናይ ኩርናዓት ናይ ኣጠማምታ፣ ናይ ድራማ ዝቐየረ፣ ማለትሲ፣ ትያትር ናይ ኤርትራ ካብቲ ዝነበሮ ካብ ሓደ ደረጃ ናብ ሓደ ኣብ ምስጋር ዓቢ ኣበርክቶ ዝገበረ በሃር ስነ ጥበበኛ እዩ። መርከብ ብዙሕ ነገር ከይሰልቸዎ፣ 12 ዓመት ንኣሽቱ ሓደሽቲ ነቲ ስነ ጥበብ ዘገልግሉ ሰባት ምስራሕ ማለት ቀሊል ነገር ኣይኮነን። ኣብ ዝባኑ ተሰኪምዎ ዝኸይድ ዘሎ ኣርቲስት እዩ። ድሓር ስርሓቱ ጽቡቕ ኣይኮነን፣ ብሉጽ እዩ። ናይ ወዲ ኳዳ ስራሓቱ ብሉጽ እዩ። ኣብ ስራሕ ዘለዎ ተወፋይነትሲ ልዕለይ እቶም መሳቱ ክገልጽዎ ይኽእሉ እዮም። ግደፎ ንሕና ንኣሽቱ ወላ ሓንቲ ዘይንፈልጥ እሞ፣ እቶም ምስኡ ዝሰርሑ ግን ኣብ ግዜ ዘለዎ ኣኽብሮት፣ ኣብ ስራሕ ዘለዎ ተገዳስነት፣ ንገንዘብ ኣይዓይን እዩ ወዲ ኳዳ፣ ነቲ ጥበብ እዩ ዝሰርሕ። ገሌና ምሽ ሓደ ሓደ ግዜ ንገንዘብ ኢልካ ትሰርሖ ገለ ነገር ኣሎ። ወዲ ኳዳ ምስኡ ከምኡ ዝበሃል ነገር የለን። ወላ ነዞም ንሰርሖም ስራሓት ኮሜዲታት ገለ፣ ማለትሲ ናይ ብሓቂ ተተጋጊናስ ልክዕ መጺኡ እዩ ንዓይ ዝነግረኒ ማለት እዩ። ንዓይ ዓርከይ እዩ፣ ዓቢ ሓወይ እዩ፣ ኣያ እዩ፣ ኣብ ህይወት ከኣ መምህረይ እዩ ንዓይ። ጎብለ! ሆያ! ወር! ሆያ! ጎብለ! ሆያ! ወር! ታንቲዕካና መርካታ፣ ላሸ ተካል ኣተሓሕዞ፣ ያ፣ ኸይብልካ። ክላ፣ ንዓኻስ ጓልኩም ሃቡኒ ኢለ ክኸይድ ከለኹስ፣ ካን፣ ካን ኣነ እኮ ይሓስብ እየ፣ መስሓቕ ዓዲ ክትገብረኒ ደሊኻ? ችድ፣ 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 ሕለፍ፣ ኪድ፣ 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 ኪድ እያ ትብለካ፣ ኪድ፣ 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 ኪድ። ንስኩም እኮ ኢኹም ብደውኩም መሸፈኒ ሬሳ ንዓኹም ዝኸውን እምበር። ሬሳ እኮ ንህልዋት ሬሳ እዩ ዝብሎም። ኢዶ። ድኻምና ክንዝርዝር ስኢለኒ፣ መቐርዒ ኣፍ ቡን እንዶ ግበሪ። ከምኡ ሓይሽ። ዋይ። ፍጥር ክብል ሓድሽ ኣቀራርባ ከሰናድእ ዝሕልን ወዲ ኳዳ፣ ኪንዮቲ ናይ መድረኽ ድራማ ንሲነማቶግራፊ ሃገርና ንቕድሚት ዝደፍአ ዕዮታት ኣበርኪቱ እዩ። ካብተን ዘይርስዓ ፊቸር ፊልምታት ሚኒስተር፣ ፈቲሐ ዶ ክምርዓወኪ፣ ምንያ ዝብላ ኣብ ሞያ ድርሰትን ኣልያን ንዘለዎ ብቕዓት ዘመስከራ እየን። ካብ ናይ መድረኽ ናብ ፊቸር ምስ ሰገረ እውን ወዲ ኳዳ ብዝለዓለ ብቕዓት እዩ ተላዒሉ። ሓደ ካብቲ ዝገበሮ ከኣ ንባሻይ ለማ ዝምልከት ናይ ዶባዊ ሚኒስተር ትብል ድራማ ኣቕሪቡ። ንሳ ከኣ ብኣቀራርባ ናይቲ ሲነማዊ ብቕዓት ክንብሎ ንኽእል ምስ ኤርትርያን ቪድዮ ሰርቪስ እዩ ኣቕሪብዋ። ነዛ ስራሕ እዚኣ ድማ ብኣወሳስኣ ይኹን ብባህላዊ ሸነኻ ይኹን ብታሪኻ ይኹን ነቲ ቅድሚ ሕጂ ኣብ ቪድዮ ዝነበረና ስራሕ ሓደ ደረጃ ክብ ኣቢልዎ እዩ። ጎኒ ጎኑ ንዑ ድማ ፈቲሐ ዶ ክምርዓወኪ እውን ሰሪሑ ነይሩ እዩ። ኣብ 2001 ኣትሒዙ ከኣ ነዚ ናይ መድረኽ ድራማ ክቕይሮ እውን ብዙሕ ጻዕርታት ዘካየደ ስነ ጥበበኛ እዩ። ንኣብነት ክጠቅስ እንተ ደኣ ኮይነ፣ ፕላኔት ኦምሮ ትብል ንናይ መድረኽን ንናይ ቪድዮን ኣቀናቢሩ ዘቕረባ ስራሕ ነይራ። ዕላል ደራሲ ዝብል ኣብ ሜዳ ባሕቲ መስከረም ዝቐረበ ኣዝዩ ኣገራሚ ዝኾነ ንደራሲ ከም ገጸ ባህሪ ኣብ ውሽጢ ርእሱ ዝርከቡ ድማ ጠባያት ገይሩ ዝሰርሖ ኣዝዩ ብዙሕ ስራሕ ዘቕረበ እዩ። ጎኒ ጎኒ ናይዚ ኸኣ ንበዓል ሚንያ ዝብላ ናብ ትምህርትን ናይ መዛኑ ጽልዋን ዝፈጥሮ ሽግራትን እውን ኣቕሪቡ እዩ። ፈቲሐ ዶ ክምርዓወኪ ኸኣ ብሲነማቶግራፊ ይኹን ብደረጃኣ ሓፍ ደበለ ስራሕ ዘቕረበ እዩ። ደፋእ ንበል። ባሻይ ለማ ሃገርና ክወርድ ምስ ሰማዕና፣ እኽለ ማይ ጌርና ንቕበሎ። ኣጣዒስዎ ክገድፈና ኢልና መኺርና። ወድኻ ድማ ነዚኣ ሰሚዑ ውራይ ከባላሽወልና፣ ዓዲ ከጠርሰና መሊቑ ወጺኡ። እምበኣር ምስ ባሻይ ለማ ክገጥም። እዋ፣ እቲ ትምህርቲ ከምዚ ዝብለካ ዘለኹ እየ። ማለትሲ እንድሕር ቅድሚኡ ኣፍልጦ ዘይነበርካ ኮይኑ ብዛዕባ እቲ ዓውዲ ከተምጽኦ ትኽእል ነገር ቁሩብ ፍኹስ ዝበለ እዩ ክኸውን ማለት እዩ። ሕጂ ኣብኡ ከይደ ምስ መጻኹ ንባዕሉ እቲ ትምህርቲ ናተይ ከኣ ዳይሬክሽን እዩ፣ እንታይ ክትገብር ከም ዘለካ እውን ፍሉጥ እዩ። ስለዚ እተን ክግበራ ዝግበአን ተምጽአን እሞ ኣብቲ ለውጥታት ከኣ ትርእዮ። ፍሉይነት ክመጽእ ይኽእል፣ ዝያዳ ዝበለጸ ነገር ክመጽእ ይኽእል። ከምዚ ዝብለካ፣ እቲ ስርሓት ናይ ዳይሬክቲን ለውጢ ከም ዝመጸ ወላ ሓደ ባዕለይ ደይኮንኩ ክዛረብ፣ ካልኦት ሰባት ነቲ ስራሕ ርእዮም እውን ክዛረቡ ይኽእሉ ስለ ዝኾኑ ብዙሕ ኣብኡ ምዝራብ ዘገድስ ኮይኑ ይስምዓንን እዩ። በታ ዘላትና ካሜራ፣ ነታ ካሜራ ናህና ክግበረላ ዝግብኦ ነገራት ክነንጽፈላ ይግብኣና። ወሲድካ ኣብ ዝኾነ መንደቕ ኣጸጊዕካ ምስኣል ዘይኮነሲ፣ እንታይ ኢኻ ክትገብር ዘለካ ኣለዎ ናቱ ክተማልኦ ዝግባእ። ሓንቲ ትርኢት ናትካ እንታይ እንታይ ኣማሊእካ ኢኻ ንስእሊ ቅርብቲ ትገብራ ስኒ፣ ከምኡ ናቱ ስለ ዘለዎ ጻዕሪ ስለ ዝሓትት እዩ። ሕጂ ጻዕሪ ሓትት እዩ። ብጣዕሚ መሃዛይ ከዓ ክትከውን ክትክእል ኣለካ። ነዚ ንሱ ነቲ ስራሓት ገደፍክዎ ይሓይሽ መስለኒ ኣነ። ዛጉማይ፣ ዛጉማይ፣ መጽያ ኢሎማ ብለይቶ ከም ቀደማ። ትገዛና ዓበ ህድማ፣ ትዃን ቁንጪ በዓል ብዙሕ ሞያ ስነ ጥበብ ዝኾነ ስነ ጥበበኛ ኤፍሬም ካሕሳይ ወዲ ኳዳ፣ ጎኒ ጎኒ ናይ ድርሰትን ኣልያን ኣበርክቶኡ፣ ኣብ ከብሒ ሙዚቃ ሃገርና ዝሰፈሩ ብርክት ዝበሉ ሙዚቃዊ ፍርያት እውን ኣበርኪቱን የበርክትን ኣሎ። ወትሩ ዝዝከሩን ዜማኦም ኣብ ዝኽሪ ብዙሓት ዘለውን ደርፍታት ብኣማኢት ይቑጸሩ። ካብቲ ብዙሕ ውሑድ፣ ኣብ መበል 20 ዓመት በዓል ናጽነት ዝቐረበት ገዛናን በዓል ካሮሳን ንድምጻዊ ጀማል ሮሞዳን፣ ንላለ ንድምጻዊት ሰናይት ኣሚነ፣ ዓርኪ ኣለኪዶ፣ መን እያ እሞ ንድምጻዊ መርሃዊ ተወልደመድህን፣ ቸኮሌት ንድምጻዊት ሰሎሜ ማሕራይ፣ ሓቢቢ ንድምጻዊት ፌበን ጸጋይ፣ መገሻ ንድምጻዊት ደሃብ ፋይቲንጋ፣ ኣብ ቀረባኤን ሃናን ንድምጻዊ ተስፋኣለም ኣረፋይነ፣ ኣበይ ኣምሲኻ ትማሊ ንድምጻዊት ኤልሳ ኪዳነ፣ ሸተት ኢልዎን ይቕረ በለለይን ንድምጻዊ ዮሃንስ ሃብተኣብ ወዲ ቀሪን፣ ተዛረብ ንድምጻዊት ሄለን መለስ፣ ኣስልን ትዕበን ንድምጻዊ ሄኖክ ተኽላይ ናጎ፣ ንድምጻዊ ሚካኤል ሸጡ ወዘተ ብቕምሶ ክጥቀስ ይከኣል። ንገለ ደርፍታት ብዛዕባ ሕደመአን ኣብ ዝሓተትናሉ ድማ፣ ኣብዚ ኣብ ቀረባይ ሕጂ ከምዚ ውዱእ ኩስትር ዝበሎ ምሽ ኣሎ። ከምዚ ዝቐንእ ሰብ እዩ። ሕጂ ዝኾነ ሰብ ከኣ ይትረፍ ስታይ ከብላ ከምዚ ሒዙ ከዕልላ፣ የእዳዋ ሰላም ክትብል ከላስ ቀልጢፋ ክትፍኖ ከም ዘለዋ እዩ ንኻልእ ሰብ። ሕጂ ማለት እንድሕር ሰባት ጠሚትኪ ገለ ተቢልክሲ፣ ምእንቲ መጎጎ ኢለሲ ኣንጭዋ ትሕለፍ ዝበሃል ነገር የለን። ኣንጭዋ ኣይትሓልፍን እያ፣ መጎጎ ግን ክርትም ይበል ገለ ድብል እዩ። ማለትሲ ናይ ከምኡ ዘለዎ እዩ። ሕጂ ምስ ተስፋኣለም ክንሰርሓ ከለና፣ ተስፋኣለም እውን ፈትይዋ ሽዑ ጽቡቕ ውጽኢት ኣምጺኣ፣ ተፈታዊት ኮይና መጺኣ ማለት እዩ። ሕጂ ቁሩብ እቲ መኣዝና ቅይር ዝበለ፣ እቲ ናተይ ኣተሓሕዛ እንታይ እዩ? ኣብ መናእሰያት ደድሃበ እዩ። ንመናእሰያት ዝኸውን ደርፍታት እዩ እቲ ናተይ ኣድህቦ ማለት እዩ። እቲ ታርጌት ግሩፕ ናይ ኤፍሬም ካሕሳይሲ መንእሰይ ደማእከለ እዩ እቲ ናተይ ነይሩ ማለት እዩ። ኣነ ሽዑ ኣብ ካሴተይ ሓንቲ ስራሕ ደልየ ምስ በለኒ ተስፋኣለም፣ ሕራይ ደሓን ጸገም የለን ኢለ እታ ሃናየ ምስ ሰራሕኩዋ፣ ምስ ከምኡ ምስ ናተይ ህይወት ምትእስሳር ዘለዎ ነገር ኣይኮነን። እዚኣስ ከምዚ ክትኸውን ኣለዋ። ዝተፈላለዩ ሰባት ብዙሕ ሚስጥር ዘለዎም ፍቑራት፣ ፍቑራት ናይ ክልቲኦም ሚስጥር፣ ናይ በይኖም ፍቕራዊ ሚስጥር ማለት እየ። ሕጂ እቲ ናተይ ንኻልእ ሰብ ኣይተካፍል እየ፣ እቲ ናትካ ከኣ ንኻልእ ሰብ ኣይነግርን እየ። ኩሉ ግን ኣብ ውሽጤና ንገሮ፣ ደሓን ስድራኺ ከምዚ ገይሮምና ኣለዉ። ግን ኣነ ንስኽንሲ እቲ ዘሕለፍናዮስ ገለ ዓይነት እዩ፣ ገለ ይብል እዩ። ሕጂ ሃናየ ኣጋጣሚ ሓማተይ እያ፣ ንተስፋኣለም ሽማ ሃናየ ሓማተይ እያ። ሕጂ ናይ ሓማተይ ዘይትቕይረለይ ሽም በጃኻ ግድን ኣይቅይሮን እየ ኣነ። ዋላ ሓንቲ ሓማትካ ትኹን ገለ ትኹንሲ ኣነ እዚኣ ኣይቅይራን እየ፣ ብኸምዚኣ ትኸይድ ተኾይና ብኸምዚኣ ትኸይድ ኢልና ሰሪሕናያ። ንሳ እውን ጽቡቕ ተቐባልነት ረኺባ ተሰማዒት ነይራ ማለት እዩ። ጀማል ብጣዕሚ እዩ ዕድለኛ። ገዛና ክሰርሓ ከለኹ ንፌበን ጸጋይ ኢለ እየ ሰሪሐያ። ፌበን ጸጋይ መጺኣ ምስ ሰምዐታ ግን ስታይለይ ኣይኮነን ኢላትኒ። ሕራይ ኢላ ንፌበን ደሓን ካልእ ንሰርሓልኪ፣ ንሕና ግን ምስ ጀማል ንዓስኪ ጀማል ፈትና ኢልና። ጀማል ሰሪሕዋ፣ ሒዝዋ ንገዝኡ ምስ ከደ ዓባዩን ደቂ ሓፍቱን እዮም ፈትዮማ። ዓባዩን ደቂ ሓፍቱን። ሕጂ ዋላ ንረጋገጽ ነርና፣ ብድምጸይ መሊኤ ሂበዮ። እዚ ደራፋይሲ ክንደይ ይጥዕም ብብላ ነይረን ገለ መለ። ሽዑ ነዚስ ንስኻ ብናትካ ድምጺ ክትቅይራ ኢኻ፣ እዚስ ክገድፎ እዩ ማለት ድዩ ገለ መለ ኢለን ተዋዚና ደይ ገለ ብለኒ ጀማል። ንኻልእ ሰብ ድሓሰብና እዩ ጀማል ድሕዛ ማለት እዩ። ብጀማል ድማ ናይ ሓቂ ክስታይ ኣዝያ ተሰማዒት ደርፊ ኮይና። ድሕሪ በዓል ካረሳ እውን ንኻልእ ሰብ እዩ ናይ ጀማል ዕድለኛ ደብለኒ ሲ ንኻልእ ሰብ እዩ። ጀማል መጺኡ ምስ ሰምዓ ግን እዚኣ ንኻልእ ሰብ ኣይትቦን ኢኻ እነግረካ ኣለኹ። ኣዕሩኽካ ኢና ምስ ጀማል ረመዳን። ፍጹም እዚኣ ንኻልእ ሰብ ክትበለይ የብልካን ኢሉኒ። ደሓን በል በቃ ካባኻ ዝዓቢ ወላ ሓደ ነገር የብለይን። ውሰዳ ኢልናዮ። እሳ እውን መምስ ወጻ ክልቲኤን ገዛናን በዓል ካረሳን ልክዕ ተፈነዋሉ ንጽባሒት እየን ሂት ምዃን ዝጀመራ ማለት እዩ። ከምዚ እዩ እቲ ኣሰራርሐአን ናይተን ክልተ ደርፊ ማለት እዩ። ኣነ ዝብሎ ንስኺ ትብልዮ ሓደ፣ ኣነ ዝብሎ ንስኺ ትብልዮ ሓደ። ኣብቲ በረኽቲ ስግና ተተኺሉ ባንዴራና ትረአላ ብኹሉ ኣብ ትሕቲ ጽላላ ከዋኽብቲ ዝዓስሉ ምድሪ ቤዛ ብርሃና ወሊዑ ጸሓይ ወጽያ ከዋኽብቲ ሓዚላ ልሳን ወርሒ ከበረኣ ሓጺራ ዋጊ መጽዩ ኣቲ ማመት ኤርትራ። ሸዊተይ ፈዓል ጽቡቕ ርእስኺ ከም ዕፎይ ሓራር ጥመት ውዒለኪ ኣብቲ ዘይጽገብ። መጀመርያ እቲ ደራፋይ ከምዚ ዓይነት ደልየ ኣለኹ ተኢሉኒ ኣይሰርሕን እየ ኣነ። ስርሐለይ ይብለካ፣ ተደለኽዎ እየ ኣነ ዝገብር ማለት እዩ። ተደለኽዎ እየ ኣነ። ከምዚ ግበረለይ ተኢልካሲ፣ ቀዲሙ ከማንሲ ክሳይ ጌርካ ኣሎ ማለት እዩ። ከምኡ ይኮነን እቲ ናተይ። ቀዲምካ ንስኻ ገለ ነገር ትሰርሕ፣ እሱ መጺኡ ይሰምዖ። ጎደለታት ኣለዎ፣ እዝን እዝን ኣርመለይ ይብለካ፣ ትእርመሉ። እንድሕር ጽብቕቲ ኣላ ኢሉ ከኣ ብኡ ትኸዶ። ከምቲ ዝበልኩኻ፣ ዋላ እቲ ርእሲ ናብ ንኣሽቱ፣ ናብ መናእሰያት ንኣሽቱ ዘድሃበ ስለ ዝኾነ፣ ዓርኪ ኣለኪ ዶ፣ ሓቢቢ፣ ቸኮለት፣ ገለ ድብላ ናብኡ ዘድሃበ እየ ሰሪሐየን። ሕጂ እቲ ኣርእስቲ ድማ ክስታይ ከኣ ክኸውን ኣለዎ። ቀልጢፉ ትንክፍ ዘብለካ ክኸውን ክኽእል ኣለዎ። ማለትሲ፣ ክትንክፈካ ክሕዘካ ዝኽእል ነገራት ክኸውን ክኽእል ኣለዎ። ድሓር እታ ድግጋም ናይ ቃል ወይ ሁክ ክትገብሮ ትኽእል ኣብቲ ነቲ ዕዮ። ሓንቲ ትመርጻ እሞ ንዓኣ እንዳደጋገምካ ኢኻ ትኸይድ። ንኣብነት ቸኮለት እናተደጋገመት ትኸይድ፣ ሓቢቢ እናተደጋገመት ትኸይድ፣ ዓርኪ ኣለኪ ዶ እናተደጋገመት እያ ትኸይድ፣ ኣስሊ እውን እናተደጋገመት እያ ትኸይድ። ሕጂ ንኣተን ተውፅአን። ኣስሊ ሕጂ ባህላዊ ስም ናይ ዓድና እዩ። ግን እቲ ባህላዊ ስም ናይ ዓድና ከዓ ናብ ምንታይ እዩ ዝመፅእ ዘሎ ሕጂ? ኣብ እቶም መናእሰያሲ ከመይ ኣለኻ ገለ ዘይልካዮም ኣስሊ ገለ ብሉኻ። ሕጂ ኣብኣቶም ከዓ መፅያ እያ። ፅቡቕ እዩ በቃ፣ ከምዚ ዓይነት ቃል ከዓ ናብቲ መንእሰይ ተሰጋጊሩ ናብ ካልእ መዓልኡ ዋላ የውዕሎ ክፀንሕ ከሎ ደስ ይብለካ እዩ። ዓርከተን ኣለኻ ዶ ዝባን ማዕዶ ኣብቲ ትኸዶይ መን እዩ፣ መን እዩ፣ መን እዩ እቲ በዓል ፈረስ እዝሩ ዝድህብ? ዝዳ ኣባ ዓወት ኣሎ ፈረስ ኣባ ሻውል።